ሳሚ ግዜ ከይረፈደ ከሎ ፍቕሩ ክገልጸላ ይጓ ነበረ። ኣብ መንገዲ ኮይኑ ምስልሳል ኣይቋረጸን። እንታይ እሞ ካባይ ብ10 ዓመት እንተነኣሰት ፍቕሪ ዶ ዶብ ኣለዎ እዩ? ፍቕሪ ኩነታት ይመርጽ ድዩ? ፍቕሪ ማይ እዩ። ናይቲ መትሓዚኡ ቅርጺ ዝሕዝ ካብ ኮነ ዝስከፈሉ ኣብነት የብለይን። ድሓር ድማ ናይ 20 ዓመት ፍልልይ ከለዎም ከማን ይምርዓዉ፣ ሓዳር ይገብሩ፣ ይፋቐሩ ኣለዉ። ናትና ደኣ ኣየናይ ኮይኑ ጥራሕ ልብና ይናበብ እምበር ክቕጽል ድማ ኣነ ካብኣ ዝዓበኹ ስለ ዝኾንኩ መንገዲ ጽቡቕ ገይረ ክመርሓ እየ። እቲ ርሕባ እውን ንዓይ እዩ። ካብ ኮነ ድሕር ክብል የብለይን። ኣንታ ሓወይ፣ ምናልባት ንሳ ልዕሊ 25 እንተትኾን እኳ ነገራት መጠኑ እንዳተረድአት ስለ ትመጽእ ንዝኾነ ነገር ክትርድኣካ ትኽእል እያ። እዚኣ ግና ገና 17 እያ ዘላ። ድሌትካን ድሌታን ክመጣጠን ስለ ዘይክእል ዝሓሰብካዮ ምስ ትስእን፣ በንጻሩ ድማ ንሳ መዓልታዊ ህውከት ክፍጠር እዩ። ስለዚ ከይትነግራ፣ ከም ሓፍትኻ ጥራሕ ኣብ ጎንኻ ግበራ። እዚ ንክልቴኹም ዝሓይሽ ውሳኔ እዩ። ኖ፣ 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 ንገራ ኢኻ። ጽባሕ ንግሆ ምጥዓስ ትርጉም ስለ ዘይብሉ የፍቅረኪ ይበላ። እንታይ እሞ ዕድመ ኣፍቂርካያ እንዲኻ? ንዓይ ስምዓኒ በቃ፣ ንገራ፣ ንገራ፣ ንገራ የፍቅረኪ ይበላ። ደሓር ክትርድኦ ዘለካ ኩሉ ግዜ ነገራት ካይፈተንካዮም እንታይነቶም ጽቡቅ ጌርካ ስለ ዘይፍለጡ ሓደ ሓደ ግዜ መስዋእቲ ክትከፍል ግድን እዩ። ካብ ኮነ እንተ እንዳበልካ ካብ ትነብር ትፍትኖ እሞ እንተ ሰሊጡ ጽቡቕ፣ እንተ ዘይሰሊጡ ድማ መስርሕ ናይ ህይወት ምዃኑ ተረዲእኻ ህይወትካ ብሰላም ምምራሕ እዩ። ስለ ዝፈተንካዮ ድማ ዳግማይ ትጣዓሰሉ ንድሕሪት ቁልሕ ትብለሉ ኣብነት የለን። ካብ ኮነ ህይወት ትማሊ ሎምን ጽባሕን እኳ እንተኾነት ትማሊ ትማሊ እዩ፣ ኣይምለስን እዩ። ሓንቲ ነገር ትኸስበላ ምህርቲ እዩ፣ ጽባሕ ድማ ውሕስነት የብላን። ረሲዕካዮ ዲኻ ሓደ ዘዕልለካ? ምሽ ከማን እቲ ሃብታም ሰብኣይ ኣነ ናይ ዓለምና ሃብታም ምስ ኮንኩ ክምርዖ ኢሉ ሓንቲ መዓልቲ እኳ ከም መዘንኡ ከይተጻወተ ከይሰሓቐ ብኣግባቡ ከማን ጸሓይ ብርሃን ከየስተማቐረ ክጽዕር ክጽዕር ክሰርሕ ክሰርሕ መቼም ከምቲ ድሌቱ ይህብትም እሞ በል ሕጂ ይኣኽለካ ተመርዖ ምስ በልዎ ደሓን ሓንቲ ህንጻ ዝጀመርክዋ ኣላ እሞ ንቕድም ንሳ ክውድኣ ንዓ ምስ ወዳእኹ ዓለም ሰብ ኣኪበ ኣብ መመረቕታ እታ ህንጻ ክምርዖ ብምባል ነቲ ኣሽሓት ሰብ ከንብር ዝኽእል ዘመናዊ ህንጻ ከምቲ ዝሓሰቦ ይሃንጾ እሞ ናይቲ ናይ መጀመርታ ማዕጾ ዘእቱ መፍትሕ ምስ ተረከበ ንጽባሒቱ ከፊቱ ክፍስሓሉ እንዳተራእዮ በታ መፍትሕ ዝጨበጣ ምስ ደቀሰ ብሰንኪ ድኻም ልቢ ኣብቲ ፈረስ ዘጋልብ ዓራቱ ነቒጹ ተረኽበ። ካብ ኮነ ሓሳብ ልብኻ ንምስማር ጽባሕ ርግጸኛ ኣይኮንካን። ሓንቲ ምናልባት ርግጸኛ ክትኮነላ ትኽእል ሎሚ እያ። ሎሚ ብሎሚ ድማ እታ ሰዓት ካብ ሰዓት ደቂቕ ካብ ደቂቕ ካልኢት። ስለዚ ከም ሰብ መጠን ንጽባሕ ቁልሕ እንተበልካያ ንሎሚ ግድን ንበር። ሎሚ ካብታ ብሰላም ዝተሳእካላ ሰዓት ነፍሲ ወከፍ ካልኢት ብግቡእ ኣስተማቕራ። ነፍሲ ወከፍ ደቂቕ ክትገብሮ ዝሓሰብካ ነገር ግበር። ክትበጽሖ ዝሓሰብካ ቦታ ብጻሕ። ይቕሬታ ክትሓትት ተሓሲብካ ሕተት። ናይ ከምዚ ትምህርቲ ክጅምር እየ ኢልካ እንተ ኔርካ እንታይ ትጸበ ኣለኻ? ጀምር። ሓዳር ክምስርት እየ ትብል እንተሃሊኻ ቅድሚ ኩነት ኣብ ቅድሚኻ እንዳገተርካ ዘልሓጥሓጥ ኣይትበል። ካብ ሓሰብካዮ ወዓሎ። ነዚ ዓለም ክትነብረላ ኢኻ ተፈጢርካ። ካብ ኮነ ሓጎስን ሓዘን ብማዕረ ንካፈለላ ንጻወተላ መጻወቲ ሜዳ እያ። ግዜ ሓጺር ዕድመ ድማ ነባሪ ኣይኮነን። ሰዓት እውን ደው ኢሉ ኣይጽበይን እዩ። ነዛ ምስኪን ህይወትካ ስቕ ኢልካ ኣይተዋጥራ። ንወዲ ሰብ ክሳብ ዘይበደልካ ዝሓሰብካዮ ጽቡቕ ዘበለ ግበር። ናይቲ ትወስዶ ስጉምቲ ሳዕቤን ድማ ባዕልኻ ሓላፍነት ተሰከም እምበር ምስ ኮነ ኢድካ ናብ ካልእ ሰብ ኣይተወጣውጥ። ንስኻ ንስኻ ኢኻ። ንስኻ ማንም ኣይኮንካን። ንስኻ ንዓኻ ጥራሕ ዝተጻሕፈልካ ህይወት ኣለካ። ናትካ ህይወት እቲ ሓደ ክነብሮ ፈጺሙ ስለ ዘይክእል ኣነ ኣነ ኢልካ ካብቲ ደቂስካዮ ዘለኻ ተበራበር። ኣብ ጉያ ምዕንቃፍ ከም ዘሎ ኣስተብሂልካ ተንቀሳቐስ። በቃ ነዛ ህይወትካ ንበረላ እሞ መወዳእቱ ብሕጽር ዝበለ ንዘጋጠመ ነገር ንጽቡቕ እዩ ብምባል ኣሜን ኢልካ ተቐበል። እቲ ምንታይሲ ቅድሚ ምፍጣርካ ዝተሓሰበልካ ዝተጻሕፈልካ ጽሕፍቶ ንሱ ስለ ዝኾነ። ምስ ህልውንኡ እንዳተሟገተ ገዛ በጺሑ ኣብ ቅድሚ ኣብ ሳሎን እግራ ዓጺፋ ተጨቢጣ ኮፍ ኢላ ሞባይል ትጣወቕ ዝነበረት ኤደን ደው ምስ በለ ብስንባደ በስመኣብ እንዳበለት ኢዳ ማዕተበት። ክኣቱ ከሎ ኣይሰምዐቶን። ምእንቲ ርእሱን ኣብ ስራሕ ዘሎ ስለ ዝበለት ኣብቲ ሰዓት ንኡ ክትርኢ ዘይሕሰብ እዩ። ኩነታቱ ስለ ዘገረማ ዘፍርሓን ኣሰንቢዳ፣ "ሳሚ፣ እንታይ ደኣ ተጸሊእካ፣ ደሓን ዲኻ?" እንዳበለት ብድድ ምባል እንዳተናኸፈት መላእ ሰብነቱ ተዓዘበቶ። ከምዛ ክነግራ ኢሉ ወሲኑ እዚኣቶ ግና ክዛረብ ኣይተሰምዐን። "ሳሚ ሓወይ፣ እንታይ ኣጋጢሙ? ሽግር ኣሎ ድዩ? ተባኢስካ?" እንዳበለት ደጊማ ደጋጊማ ነፍሱ እንተተናኸፈት ክዛረብ ግና ሕጂ እውን ኣይተሰምዐን። "እዋ ሳሚ" ምስ በለቶ መሊሳ፣ "ኤዱ፣ እንታይ ደይ ክብለኪ ደልየ መሲልኪ?" "እሂ ሳሚ ሓወይ፣ እንታይ?" ምስ በለቶ ትቀበል ኣቢላ ገና ዘረብኡ ከይወድአ ከሎ፣ በቃ ኣነ ብጣዕሚ ክቕጽል ክብል ገልጠም ዝብል ድምፂ ማዕጾ ምስ ሰምዐ ንውሽጢ ቁሒሞ ትም በለ። ማዕጾ ከፊቱ ዝኣተወ ወዲ ገዝኡ ክልቲኦም ተፋጢጦም ምስ ረኣየ፣ ኣብ ሕማቕ ግዜ መጺአ ይመስለኒ እንዳበለ ሰላህ ኢሉ ናብ ክፍሉ ኩነታቶም እንዳገረሞ ኣበለ። "ሳሚ ሓወይ፣ እንታይ ደኣ ቀጽል እባ?" ምስ በለቶ፣ "በየን ክቕጽል? ደሓን ካልእ ግዜ ክነግረኪ" ብምባል ከምዛ ክዛረብ ኢሉ ብዘይ ልቡ ዘይመጸ ንደገ ወጸ እሞ፣ "ኣሕ፣ እንታይ ክገብር? ኣብ ዘይኮን ግዜ ይመጽእ ከም ገለ። ብክንደይ ጋዶ ክዛረብ ዝወሰንኮ ጉዳይሲ ፋሕ ከብለለይ። ኣንታ ሕጂ ኸ ድፍረት ካበይ ክመጽእ? መሊሰ ድየ ክማታእ? ኣንታ ጽባሕ ንግሆ ኸ ገዲፋትኒ እንተኸደትከ? ሽዑ እንታይ ክውሕጠኒ? ክሪኣ ከለኹ ከመይ ድየ ዝሕጎስ? ድምጻ ክሰምዕ ከለኹ ከመይ ድየ ቅሳነት ዝስምዓኒ? ጥፍእ ክትብል ከላ ከመይ ድየ ዝሳቐ፣ ዝጭነቕ፣ ዝቕንጾ፣ ዝሓስብ? ተራ ፍቕሪ ኣይኮነን ሒዙኒ። ምስ ስእና ክጉዳእ እየ። ይፈርሕ እምበር ኣለኹ?" ምስ ነብሱ እንዳኣለለ ከሎ ኤደን መጸቶ እሞ፣ "ሳሚ ሓወይ፣ ዝኾንካዮ ንገረኒ እሞ ክሕግዘካ ዝኽእል እንተኾይነ ክሕግዘካ" ምስ በለቶ፣ ብክልተ ኢዱ ንቐላጽማ ብምጭባጥ፣ "ኤዱ ሓፍተይ፣ ምናልባት ፕሮሰስ እንተሰሊጡኪ ኸ ምስ ከድኪ ዶ?" ምስ በላ፣ "ኣታ ሳሚ ሓወይ፣ እንታይ ኸ ኾንካ? ክጅመር ክቕበሎ ድየ ኣይክቕበሎን ኣይወሰንኩን" ምስ በለቶ፣ "ደሓን፣ ምናልባት ተቐቢልክዮ ንበል እሞ ምስ ከድኪ?" "ሳሚ፣ ገለ ኮይንካ ኣለኻ እምበር፣ እንተቐቢለዮ ደኣ እንታይ ማለት ድዩ? ኸይደ እምበር እንታይ ደኣ?" ምስ በለት፣ "ኖ፣ ኖ፣ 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 ኣይከውኒ፣ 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 ኣነ ኸ?" ምስ ኣብዝሐ፣ ፍሉጥ እዩ። ስቕ ኢሉ ኣይኮነን ካብ መሬት ተሲኡ ከምዚ ዝብል ዘሎ፣ ስለ ዘፍቀረኒ ክትብል ጸኒሓ ምስ ነብሳ፣ "ሳሚ ሓወይ፣ ሕጂ እውን ክሓተካ እየ። ሓቀይ ተፍቅረኒ ኢኻ?" ምስ በለቶ፣ እንትርፎ ምጥማት ክምልሰላ ኣይተሰምዐን። "ስቕታኻ ከም ተፍቅረኒ መረጋገጺ እዩ። ደጊመ ክሓተካ፣ ተፍቅረኒ ዶ ዋላስ ኣይተፍቅረንን? ሓጺር መልሲ ሃበኒ" ምስ በለቶ፣ "ኣቲ ኤዱ ሓፍተይ፣ ኣነ ደኣ ንእሽተይ ሓፍተይ ኮንኪ እንዳተሰማዕክኒ እምበር፣ ገና ሽዑ ክላለየኪ ኣትሒዘ ምስ ፈተኹኺ የግዳስ እንዳተቐራረብና ኣብ ዝመጻና ድማ ዝያዳ ኣብ ውሽጢ ኣቲኺ። ኤዱ ሓፍተይ፣ ምፍቃር ብጣዕሚ ኣፍቂረኪ ኣለኹ፣ ግና ክውስን ተጸጊመ። ትሕተ ዕድመን ብውሁድ ብ10 ዓመት ይዓብየኪ። ንሱ እዩ ከቢዱኒ። እወ ይፈትወኪ፣ የፍቅረኪ" ምስ በላ፣ ዋላ እኳ ካብ ትፈትዎ ሰብ ክትሰምዖ ትደሊ ነገር እንተሰምዐት፣ እቲ ንሳ ትፈልጦ ኣብ ውሽጣ ዘሎ በሰላ ቁስሊ ግና ሓንጎፋ ኢላ ክትቅበሎ ከልከላ። "ንዓይ ሓንሳብ ኣበላሽሙኒ እዮም፣ ተጻዊቶምለይ እዮም። እሞ ኣነ ከም ሳሚ ዝኣመሰለ ሰብ ዝበቅዕ ኣይኮንኩን" ዝብል ሓሳብ ኣብ ልባ ተወቂሩ ስለ ዘሎ፣ ክትቅበሎ ዘኽእል ቦታ የብላን። ክንዲ ዝኾነ ንብዓታ ጠብጠብ ክተብል ጀመረት። ናይ ሓጎስ ስለ ዝመሰሎ ፈኒዋ ስለ ዝጸንሐ ክሓቕፋ ክብል ግና፣ "ሳሚ ሓወይ፣ ይቕሬታ ስለቲ ዘፍቀርካኒ ብልቢ ዘመስግነካ። ዋላ እኳ ይፈትወካ እንተኾንኩ፣ ከምቲ ዝበልካዮ ንዕድመ ፍልልይ ስለ ዘለና ኣይኮንኒ። ብልቢ ይቕሬታ።" ንብዓታ እንዳዘረወት ንውሽጢ ገዛ ብጉያ፣ "ኖ፣ ኖ፣ ኖ፣ ኣይከውንኒ። ሕጂ ደኣ ሓንሳብ ተዛሪበ እንዴ። ኤዱ፣ ዕድመ ኣብዚ ሕጂ ሰዓት ቦታ የብሉን" እንዳበለ ብጉያ ቅድሚ ናብ ክፍላ ምእታዋ ብምርካብ፣ "ኤዱ ሓፍተይ፣ እሞ ኣነ ኸ እንታይ ይኹን? ብሰንክኺ ሓደጋ እንተገጠመኒ ጽቡቕ ዶ? ፈጺመ ናተይ ከም ዝኾንኪ ከየረጋገጽኩ ናብ ካልእ ኣዲ ኣይክሰደክን እየ። ወረ ፕሮሰስ ዝበሃል ኣይክትገብርን ኢኺ። ክጽለል፣ ክኣብድ፣ ዋዛ ፍቕሪ ኣይኮነን ሒዙኒ። ጽቡቕ ገይሩ ይሰርሓለይ ኣሎ። ኤዱ ሓፍተይ፣ በጃኺ ሕራይ በልኒ። ንከይብድለኪ ቃል ይኣትወልኪ። ዋላ ምእንታን ክትኣምንኒ ሓንቲ ኩሊት ኣውጺኤ ዶ ከም ትሕጃ ክህበኪ? ኣብዚ ሰዓት ሃብቲ ይኹን ንብረት ገንዘብ የብለይን፣ ግና ገና ዘይተበርበረ ንጹሕ ልቢ። በጃኺ ተኻፋሊት እዚ ጸጋይ ኩኒ" ምስ በላ ኢዳ ሒዙ፣ "ግደፈኒ ሳሚ ሓወይ፣ ካልእ ይኣኽለኒ። ኣነ ንኣኻ ዝበቅዕ ሰብ ኣይኮንኩን። ኢዱ ቀስ ኣቢላ በታ ሓንቲ ኢዳ ካብ ኢዳ ኣልያ ኣብ ክፍላት ኣጽያ ንብኣታ ቀጸለት።